ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሚድያ ኔትወርክ፣ ነዚ ሰዓት እዚ ዘዳለናዮ ዜናታት ውሽጥን ወጻእን እንሆ። ብቀዳምነት ኣርእስታት ዜና። ፕረዚደንት ኢሳያስ ኣፈወርቂ ኣብ ኣዲስ ኣበባን ቢሾፍቱን ዑደት ኣካይዱ። ኣብ ንኡስ ዞባ ኣስማጥ ሓድሽ ጽርግያ ይጽረግ ኣሎ። ሓረስቶት ዞባ ዓንሰባ ምሩጽ ዘርኢ ብምጥቃሞም ዘተባብዕ ውጽኢት ረኺቦምሉ። ኣብ መስመር ኢጋላ ደምሒና ፎሮ ዘለዋ ዓድታት ተጠቀምቲ መሰረታዊ ማሕበራዊ ኣገልግሎት ክኾና በቒዐን። መንግስቲ ሆላንድ ክሓዊ ብዘይክእል ሕማም ንዝሳቐዩ ህጻናት ብሕክምና ክሞቱ ፈቒዳ። ኣልሸባብ ንመሳርሒ ነቷጊ ዝጥቀመሉ ባእታ ተታሒዙ። ባንክ ዓለም ኣብ ምምዕባል ዝርከባ ሃገራት ንክታበት ኮቪድ-19 ዝጥቀማሉ 12 ቢልዮን ዶላር ኣጽዲቑ። ቅልውላው ኣፍጋኒስታን ብሰላማዊ መንገዲ ንምዕራፍ ዝካየድ ዘሎ ጻዕሪ እወታዊ ውጽኢት ክርከቦ ከም ዘይክእል ተኣሚቱ። መንግስቲ ፈረንሳ ለበዳ ኮሮና ቫይረስ ንምግታእ ኣብ ትሽዓተ ቀንዲ ከተማታት ሰዓታት እቶ እቶ ኣዊጁ። ኣሜሪካን ደቡብ ኮርያን ዓመታዊ ርክብ ሚኒስተራት ምክልኻል ኣካይደን። እስራኤልን ሊባኖስን ንዘከራኽረን ማያዊ ዶባት መዕለቢ ንምርካብ ብመንጎኝነት ኣሜሪካ ዘይቀጥታዊ ዝርርብ ከካይዳ ጀሚረን። ንግዳዊ ዝምድና ኤውሮጳዊ ሕብረት ኣሜሪካን ናብ ቀራና መንገዲ ከየምርሕ ተሰጊኡ። ፕረዚደንት ኢሳያስ ኣፈወርቂ ኣብ ኣዲስ ኣበባን ቢሾፍቱን ዑደት ኣካይዱ። ፕረዚደንት ኢሳያስ ኣፈወርቂ ብቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ተሰንዩ ብ14 ጥቅምቲ ኣብ ከተማታት ኣዲስ ኣበባን ቢሾፍቱን ዝርከብ ናይ ልምዓት ትካላት ተዓዚቡ። ፕረዚደንት ኢሳያስ ኣፈወርቂ ኣብ ሰዓታት ቅድሚ ቀትሪ ኣብ ከተማ ኣዲስ ኣበባ ዝርከብ መደበር ፈልሲ ዕምባባታትን ናይ ጌጽ ኣትክልትን፣ ከምኡ እውን ኣብታ ከተማ ኣስታት 4.5 ኪሎ ሜተር ርሒቑ ኣብ ዝርከብ እምባ እንጦጦ ዝተደኮነ ፓርክን ኣብኡ ዘሎ ቤተ መዘክር ቡን፣ ኣርት ጋለሪ፣ ትሕተ ቅርጺ ስፖርታዊ ምዝንጋዕን ተዘዋዊሩ ተዓዚቦም። ኣካየድትን ክኢላታትን ድማ ብዛዕባ ትሕዝቶን ዕላማን ናይቶም ትካላት መብርሂ ሂቦሞም። ኣብ ሰዓታት ድሕሪ ቀትሪ ድማ ፕረዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ጉጅለን ካብ ከተማ ኣዲስ ኣበባ ኣስታት 40 ኪሎ ሜተር ኣብ ክልል ኦሮምያ ናብ እትርከብ ከተማ ቢሾፍቱ ብምምራሕ፣ ሓይሊ ኣየር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ምስ ዝተፈላለየ ክፍልታቱ፣ ትካል ምግጥጣም ንኣሽቱን ዓበይትን ናይ ጽዕነት መካይን፣ ኣውቶቡሳት፣ ናይ ልምዓት ማሽነሪ፣ ታንክታትን ድሩዓት መካይንን፣ ከምኡ እውን ብሽክለታታትን ካልኦት ተሽከርከርትን በጺሖም። ሓረስቶት ዞባ ዓንሰባ ምሩጽ ዘርኢ ብምጥቃሞም ዘተባብዕ ውጽኢት ረኺቦምሉ። ሓረስቶት ዞባ ዓንሰባ ካብቲ ብልምዲ ጥራይ ዘዘውትርዎ ዝነበሩ ናይ ዓዲ እኽሊ ወጺኦም መጽናዕቲ ዝተገብረሉ ምሩጽ ዘርኢ ብምጥቃሞም ኣብ ዝሕፈስ ምህርቲ ዝያዳ ረብሓ ይረኽቡ ምህላዎም ሓቢሮም። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ዘርኢ መንእሰይ ተስፋ ብርሃን ሓጎስ፣ ምሩጽ ዘርኢ ሕጽረት ዘርኢ ናይ ዓዲ ዝትክእ፣ ሕማማትን ባልዓትን ዓለማዊ ዋዒ ዝፈጥሮ ዘሎ ክሊማዊ ለውጥን ዝጻወር ብምዃኑ፣ ንሓረስታይ ካብ ኣህላኺ ናብ ኣፍራዪ ንምቕያር ዘይነዓቕ ኣበርክቶ ከም ዘለዎ ኣብሪሆም። ካብ ናይ ዓዲ ዘርኢ ዝርከብ ዝነበረ እቶት ካብ ሄክታር እንተበዝሐ ካብ 3 ክሳብ 4 ኩንታል ምንባሩ ጠቒሱ ድማ፣ ካብ ምሩጽ ዘርኢ ግን ኣብ ሄክታር ካብ 12 ክሳብ 15 ኩንታል ክረኽቡ ትጽቢት ከም ዘሎ ኣረዲኦም። ብልቱግ ጥራይ ዝጸንሐ ቀረብ ምሩጽ ዘርኢ ካብ ግዜ ናብ ግዜ ኣብ ሓረስቶት ተቐባልነቱ እናዓበየ ከም ዝመጸን ዝሓበረ መንእሰይ ተስፋ ብርሃን፣ ኣብዚ ግዜ እዚ ኣብ መሸላ፣ ስርናይ፣ ካብ ጥረታት ድማ ቀጠልያ ዓተር ኣብ ውሱን ቦታታት ተዘሪኡ ምህላውን ኣብ ዝመጽእ ግዜ ናብ መላእ ዞባ ንኽዝርጋሕ መደብ ከም ዘሎን ኣፍሊጡ። ኣብዚ ዓመት እዚ ኣብ ንኡሳን ዞባታት ዒላ በርዕድን ሓጋዝን ምሩጽ ዘርኢ ብልቱግ፣ ኣብ ዓተከሌዛን ምሩጽ ዘርኢ ስርናይ፣ ኣብ ንኡሳን ዞባታት ዒላ በርዕድ፣ ሓልሓልን ገለብን ምሩጽ ዘርኢ መሸላ ክዝራእ እንከሎ፣ ኣብ ንኡስ ዞባታት ገለብ፣ ዒላ በርዕድን ዓተከሌዛንን ድማ ንፈለማ ግዜ ዝተፈተነ ቀጠልያ ዓተር ተዘሪኡ ኣሎ። ሚኒስትሪ ሕርሻ፣ ሓረስቶት ፍልጠቶም ንምዕባይ ብግብርን ክልሰ ሓሳብን ዝተሰነየ ኣስተምህሮታት ከም ዝወሃብን፣ በዚ እውን ሓረስቶት ካብ ግዜ ናብ ግዜ ኣብ ምሩጽ ዘርኢ ዝነበሮም ፍልጠት እናበረኸ ይመጽእ ምህላውን ክፍለጥ ተኻኢሉ ኣሎ። መንእሰይ ተስፋ ብርሃን ኣብ መወዳእታ፣ ሓረስቶት ዘዘውትርዎ ዝራእቲ ዓመታዊ ተመሳሳሊ ምዃኑን፣ በዚ ድማ ትሕዝቶ መሬት ይደክም ምህላውን ጠቒሱ፣ ሓረስቶት ኣብ ክንዲ ኣብ ግፍሒ መሬት ኣብ ንእሽቶ ምህርቲ ክረኽቡላ ዝኽእሉ ኣተኲሩ ዝንንቕ ዝራእቲ ከም ጥረታትን ቅብኣን ከተኣታቱ፣ ምዕቃብ ሓመድን ማይን ብዕቱብ ክሰርሕ፣ መሬቱ ብባህርያዊ ድኹዒ ክህብትም፣ ካብ ዓቕሙ ንላዕሊ ኩነታት ምስ ዘጋጥሞ ድማ ንክኢላታት ሕርሻ ክውከስ ተላብዮም። ኣብ መስመር ኢጊላ ደምሒና ፎሮ ዘለዋ ዓድታት ተጠቀምቲ መሰረታዊ ማሕበራዊ ኣገልግሎታት ክኾና በቒዐን። ኣብ መስመር ኢጊላ ደምሒና ፎሮ ዘለዋ ዓድታት ደናንሎ፣ ድንጉለ፣ ጊራጋሮ፣ ኡምለ፣ ስርዱን ዑመር ቃብራን ተጠቀምቲ መሰረታዊ ማሕበራዊ ኣገልግሎታት ክኾኑ ከም ዝበቕዑ ነበርተን ገሊጾም። ንሳቶም ኣብ ሓበሬትኦም ኣብ ኣዝዩ ኣጻድፍ ከባቢታት ስለ ዝነብሩ ካብ ናብ ከተማታት ክንቀሳቐሱ ይሽገሩ ምንባሮም ጠቒሶም፣ ኣብዚ ግዜ እዚ ግን ጽርግያ ኢጊላ ደምሒና ፎሮ ብማእከሎም ሰንጢቑ ስለ ዝሓልፍ ዝነበሮም ጸገማት በብእዋኑ ክፍትሓሎም ከም ዝጀመረ፣ ኣብያተ ትምህርቲ ባስካታት ማይ ከም ዝተሰርሐ፣ ንብምሉኡ ጎቦታት ድዖትን ከባቢኡን ተገልግል ኣብ ኡምለ መደበር ጥዕና ከም ዝተኸፍተት ሓቢሮም። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ብግዲኡ ኣብ ደናንሎ፣ ኡምለ፣ ዑመር ቃብራ መባእታ ኣብያተ ትምህርቲ፣ ኣብ ኡምለ መደበር ጥዕና፣ ኣብቲ ከባቢ ብሓፈሻ ሸውዓተ ባስካታትን ክልተ ራህያታትን ብምስራሕ ዝነበሮም ሽግር ከም ዝተቓለለ ገሊጹ። ነበርቲ እቲ ከባቢ ብወፈራ ናብ ርሑቕ ቁሸታት ዘእቱ መንገዲ ብምስርሖም ምስ ከባቢኦም ብቐረባ ክራኸቡ ከም ዝበቕዑ ጠቒሱ ድማ፣ ኩባንያ ዓዲ ሃሎ ቁጽሪ 4 ጎኒ ጎኒ ዝሰርሕዎ ጽርግያ ኣብ ዓድታት ሰብን ጥሪትን ዝሰትይዎ ማይ ዝኽዘን ራህያታት ብምስርሖም ኣብ መነባብሮ እቲ ከባቢ መስተርሆት ከም ዝፈጠረ ኣረዲኦም። ኣብ ንኡስ ዞባ ኣስማጥ ሓድሽ ጽርግያ ይጽረግ ኣሎ። ኣብ ንኡስ ዞባ ኣስማጥ ንምምሕዳራት ከባቢ ሃውሽ፣ ቁሽ፣ ኢራን ኦሮታን ምስ ሓውሲ ከተማ ኣስነዳ ዘራኽብ ብኮም ዝሰረቱ ኣባላት ሓይልታት ምክልኻል ዝሳተፍዎ ብወፈራ ሓድሽ ጽርግያ ይጽረግ ኣሎ። እዚ ካብ ወርሒ ሓምለ ዝጀመረ ከቢድ ስንጭሮታትን ጥውይዋይን ዝበዝሖ ኣጻድፍ ዝዓብለሎን ስራሕ ካብ ኢራ፣ ኦሮታ፣ ሃውሽን ኣስማጥን ሓይልታት ምክልኻል ልዕሊ 23,000 ጉልበት ሰብ ይሳተፍዎ ከም ዘለውን ኣብ ቀረባ ሳምንታት ክዛዘም ትጽቢት ከም ዘለዎን ኣብቲ ስራሕ ዝነጥፉ ዘለዉ ተሳተፍቲ ሓቢሮም። ምጽራግ ናይቲ ሓድሽ ጽርግያ ነበርቲ እተን ምምሕዳራት ከባቢ ካብን ናብን ብምምልላስ ማሕበራዊ ኣገልግሎታት ከካይዱ፣ ብፍላይ ድማ ሕሙማትን ነብሰ ጾራትን ብቕልጡፍን ብዘይ ሓደ ጸገምን ናብ ትካላት ጥዕና ክበጽሑ ዝሕግዞም ምዃኑ ብምሕባር ድማ፣ ረብሕኡ ብምግንዛብ ንምዝዛሙ ኩሉ ዝከኣሎም ይገብሩ ከም ዘለዉ ኣነጺሮም። ኣብ ምምሕዳር ዞባ ዓንሰባ ክፍሊ ህንጻዊ ልምዓት ሓላፊ ጨንፈር ካልኣይ ደረጃ ጽርግያ ኣቶ ሃይለ ኣስፍሃ ኣብ ዝሃቦ ሓበሬታ፣ ኣብ ቀዳማይ ገጽ ናይቲ ስራሕ 15 ተረርቲ ኩርባታት ብያታዊ መሳርሒታት ክጽረግ እንከሎ፣ ኣብ ካልኣይ ገጽ ድማ ምትዕርራይ ክግበረሉ ምዃኑ ብምንጻር፣ እቶም ካብ ኣስማጥ ሃውሽን ብምብራቓዊ ሸነኽ ዝተበገሱን ብወገን ሰሜናዊ ምዕራብ ድማ ካብ ሮታን ኢራን ዝግስግሱ ዘለውን ዝምስገን ስራሕ ሰሪሖም ኣብ ቀረባ እዋን ክዛዝምዎ ዘለዎ ጽኑዕ እምነት ገሊጹ። እዚ ራብዓይ ወርሑ ሒዙ ዘሎ ምጽራግ ሓድሽ ጽርግያ ኣስነዳ ሃውሽ ቁሽ ኢራን ኦሮታን ንነበርቲ መጠናዊ ፍታሕ ምዃኑ ዝጠቐሱ ኣብቲ ስራሕ ዝሳተፉ ዘለዉ ኣባላት ሓይልታት ምክልኻል ድማ ህዝቢ ብንዋትን ትሕዝቶን ንዝገብሮ ዘሎ ኣበርክቶ ብምንኣድ ደገፍ ማሽነሪ ኣገዳሲ ምዃኑ ኣስሚሮምሉ። ኣብ ዜና ወጻኢ፣ ሆላንድ ክሓዊ ብዘይክእል ሕማም ዝሳቐዩ ህጻናት ብሕክምና ክሞቱ ፈቒዳ። መንግስቲ ሆላንድ ብዘይድሕን ሕማም ንዝሳቐዩ ካብ 1 ክሳብ 12 ዝዕድሚኦም ህጻናት ብሕክምና ክሞቱ ዘፍቅድ ሕጊ እዩ ኣጽዲቑ ዘሎ። ሚኒስተር ጥዕና እታ ሃገር ነቲ ሓድሽ ሕጊ ንገለ ህጻናት ካብ ተስፋ ዘይብሉን ከቢድን ስቓይ ዘገላግል እዩ ክብል ገሊጽዎ። ብሕጊ ኔዘርላንድስ ካብ ወለድን እቲ ሕሙምን ብዝርከብ ፍቓድ ካብ 12 ዓመት ንላዕሊ ዝኾነ ብዘይድሕን ሕማም ዝሳቐ ሰብ ብመድሃኒት ከም ዝመውት ምግባር ፍቑድ እዩ። ትሕቲ 1 ዓመት ዝዕድሚኦም ተመሳሳሊ ጸገም ዘለዎም ህጻናት እውን ብፍቓድ ወለዶም ብሕክምና ከም ዝዓርፉ ምግባር ይከኣል እዩ። እዚ ሓድሽ ሕጊ ኣብ ኣባላት እቲ ብኣርባዕተ ሰልፍታት ዝቖመ መንግስቲ ንኣዋርሕ ዝጸንሐ ሓያል ክትዕ ኣልዒሉ ኣሎ። ካብ ዓቀማውያን ሰልፍታት እውን ብርቱዕ ተቓውሞ ኣጋጢምዎ ነይሩ እዩ። እንተኾነ ካብ ሓካይምን ወለድን ክድሕን ዘይክእል ከቢድ ሕማም ዘለዎም ህጻናት ብመድሃኒት ህይወቶም ክቋረጽ ዘሎ ድሌት ልዑል ብምዃኑ እቲ ሓድሽ ሕጊ ከም ዘድልየ ሚኒስተር ጥዕና እታ ሃገር ሓቢሩ። ብተወሳኺ በቲ ሓድሽ ሕጊ ዓመታዊ ካብ 5 ክሳብ 10 ህጻናት ብሕክምና ክዓርፉ ከም ዝኽእሉ ብምግላጽ ነቲ ሕክምና ዝፍጽሙ ሓካይም ብሓላፍነት ከም ዘይሕተቱ ተዛሪቡ። ኣብ ዝቕጽል ውሕዳት ኣዋርሕ ተግባራዊ ከም ዝግበር ዝተገልጸ እቲ ሕጊ ኣብ ሓደ ህጻን ተፈጻሚ ክኸውን ብውሕዱ ክልተ ሓካይም ክሰማምዕሉ ይግባእ። ኣብ ሆላንድ ካብ 2002 ብዘይድሕን ሕማም ዝሳቐዩ ሰባት ብሕክምና ከም ዝሞቱ ምግባርን ብሓገዝ ሰብ ሞያ ዝግበር ርእሰ ቅትለትን ብሕጊ ከም ዝፍቀድ ይፍለጥ። ጎረቤታ ኣብ ዝኾነት ቤልጅም እውን ተመሳሳሊ ሕጊ ኣሎ። ኣብ ሶማል ዝርከብ ጉጅለ ሽበራ ኣልሸባብ ንመሳርሒታት ነታጉ ዘገልግል 790 ኩንታል ሳልፈሪክ ዝተባህለ ባእታ ናብታ ሃገር ብሕቡእ ከእቱ ተታሒዙ። ነቲ 79 ቶን ሳልፈሪክ ምስቶም ናብታ ሃገር ብሕቡእ ከእትውዎ ዝፈተኑ ብዙሓት ሰባት ኣብ ትሕቲ ቀይዲ ኣእቲናዮም ኣለና ክብል መንግስቲ ሶማል ኣፍሊጡ ኣሎ። ጥርጡራት ድማ ናብ ቤት ፍርዲ ክቐርቡ ምዃኖም ተሓቢሩ። እቲ ባእታ መዓስ ኣብ ቀይዲ ከም ዝኣተወ ግን ኣይተነጸረን። ብ14 ጥቅምቲ 2017 ኣብ ሞቓዲሾ ብዝተፈጸመ መጥቃዕቲ ቦምብ 600 ሰባት ከም ዝተቐትሉ ይዝከር። እቲ ኣሸባሪ ጉጅለ ንመሳርሒታት ነተጉቲ ዝኸውን ባእታታት ብሕቡእ ናብ ሶማልያ ክእቱ ከም ዝኽእል ቤት ምኽሪ ጸጥታ ሕቡራት ሃገራት ኣብ ወርሒ ሰነ ኣጠንቂቑ ነይሩ። ባንኪ ዓለም ኣብ ምምዕባል ዝርከባ ሃገራት ንክታበት ኮቪድ-19 ዝጥቀማሉ 12 ቢልዮን ዶላር ኣጽዲቑ። እቲ ባንክ ዝገብሮ ፋይናንሳዊ ሓገዝ ክታበት ጸረ ኮሮና ቫይረስ ኣብ ስራሕ ኣብ ዝውዕለሉ፣ እተን ሃገራት ንዜጋታተን መመርመርን መከላኸልን ኮሮና ቫይረስ ንኸውዕልኦ እዩ። ባንኪ ዓለም ክሳብ 2021 ኣብ ምምዕባል ንዝርከባ ሃገራት ነዚ ናይ ሕጂ ወሲኽካ 160 ቢልዮን ዶላር ክህበን ወጢኑ ከም ዘሎ ይጥቀስ። ፕሬዚደንት እቲ ባንክ ዴቪድ ማልፓስ፣ እቲ ሓገዝ ሃገራት ፍትሓዊ ምክፍፋል ክታበት ኮሮና ቫይረስ ንኽህልወን ዘኽእል እዩ ክብል ገሊጽዎ። ወታደራዊ ቅልውላው ኣፍጋኒስታን ብሰላም ንምዕራፍ ክካየድ ዝጸንሐ ጻዕርታት እወታዊ ውጽኢት ክርከቦ ዘሎ ተኽእሎ ጸቢብ ምዃኑ ንኩነታት እታ ሃገር ብቐረባ ዝከታተሉ ወገናት ይገልጹ ኣለዉ። ንሳቶም ነዚ ዝሓበሩ ኣብ መንጎ ሰራዊት መንግስቲ ኣፍጋኒስታንን ዕጡቓት ጣሊባንን ኣብ ዞባ ሄልመንድ ጽዑቕ ውግእ ኣብ ዝካየደሉ ዘሎ እዋን እዩ። ብሰንኪ እቲ መዓልታት ኣቑጺሩ ዘሎ ውግእ ካብ ክልቲኦም ወገናት ዛጊት ዓሰርተታት ከም እተቐትሉ ዝሓበረ እቲ ጸብጻብ፣ ልዕሊ 30,000 ነበርቲ ናይቲ ዞባ ከም እተመዛበሉ ኣረዲኡ። ነዚ ሓድሽ ውግእ ነቲ 19 ዓመታት ዘቑጸረ ቅልውላው ኣፍጋኒስታን ንምዕራፍ ኣብ መንጎ ወከልቲ ክልቲኤን ወገናት ዝካየድ ዘሎ ርክባት ብኣሉታ ክጸልዎ ከም ዝኽእል ብኣግኡ ተኣሚቱ ኣሎ። ጣሊባን ንመንግስቲ ኣፍጋኒስታን ዒላማ ዝገበረ መጥቃዕትታት ከቋርጾ ኣብ ወርሒ ለካቲት ናይዚ ዓመት እዚ ከም እተሰማምዐ ኣይርሳዕን። ኣብቲ ምስ ኣሜሪካ ዝተኸተመ ስምምዕ፣ ኣብ ኣፍጋኒስታን ዓስኪሩ ዘሎ ሰራዊት ኣሜሪካ ክሳብ መፋርቕ 2021 ክወጽእ ምዃኑ እውን ተገሊጹ እዩ። ይኹን እምበር፣ በቲ ስምምዕ ዘይተቐየደ ጣሊባን ኣብ ልዕሊ ዒላማታት መንግስቲ ኣፍጋኒስታን ተደጋጋሚ መጥቃዕትታት ከካይድ ከም ዝጸንሐ ይፍለጥ። በቲ ስጉምቲ ዝተቖጥዐት ኣሜሪካ እውን ኣብ ዝሓለፈ ቀረባ መዓልታት ኣብ ልዕሊ ዒላማታቱ መጥቃዕቲ ኣየር ከም ዘካየደት ጸብጻባት ይጠቕሱ። ብሰንኪ እቲ ሓድሽ ወታደራዊ ምዕባለታት፣ ብፍላይ ጸጥታ ዞባ ሄልመንድ መሊሱ ከም ዘንቆልቆለ ናይ ቀረባ ተዓዘብቲ ሓቢሮም። መንግስቲ ፈረንሳ ለበዳ ኮሮና ቫይረስ ንምግታእ ርእሰ ከተማ ፓሪስ ኣብ እትርከበን ትሽዓተ ቀንዲ ከተማታት ሰዓታት እቶ እቶ ኣዊጁ። እቲ መንግስቲ ነዚ ስጉምቲ እዚ ዝወሰደ መጠን መልከፍቲ ናይቲ ለበዳ ብልዑል ናህሪ ብምውሳኹ እዩ። እቲ ካብ ዝመጽእ ቀዳም 17 ጥቅምቲ ተግባራዊ ዝኸውን ኣዋጅ ንኣርባዕተ ሳምንታት ክጸንዕ ምዃኑ ፕሬዚደንት ኢማኑኤል ማክሮን ኣፍሊጡ ኣሎ። ነቲ ኣዋጅ ኣብ ልዕሊ ዝጠሓሱ ወገናት ተሪር ስጉምቲ ክውሰድ ምዃኑ እዮም ሰብ መዚ ፈረንሳ ገሊጾም። ኣብ ፈረንሳ ጠቕላላ መጠን መልከፍቲ ኮሮና ቫይረስ ኣስታት 780,000፣ መጠን ሞት ከኣ ልዕሊ 33,000 ዓሪጉ ኣሎ። ኮሮና ቫይረስ ኣብ ኤውሮጳ ዳግማይ ብልዑል ናህሪ ብምልብዑ፣ ሓያሎ ሃገራት ኣፋኺሰንኦ ንዝጸንሓ እገዳታት ዳግማይ የጽንዕኦ ምህላወን ይፍለጥ። ብደረጃ ዓለም ኣስታት 39 ሚልዮን ሰባት በቲ ቫይረስ ክልከፉ እንከለዉ፣ ልዕሊ 1 ሚልዮን ድማ ሞይቶም እዮም። ኣሜሪካን ደቡብ ኮርያን ትማሊ 14 ጥቅምቲ ዓመታዊ ርክብ ሚኒስተራት ምክልኻል ኣካይደን። ጉዳይ ኒክለሳዊ መደባት ሰሜን ኮርያ ቀንዲ ኣጀንዳ ናይቲ ኣብ ኣሜሪካ ዝተኻየደ ናይ ምምኽኻር ርክብ ከም ዝነበረ ተገሊጹ። ይኹን እምበር፣ ኣሜሪካን ደቡብ ኮርያን ኒክለሳዊ መደብ ሰሜን ኮርያ ጸጥታዊ ስግኣት ምዃኑ ካብ ምግላጽ ሓሊፈን ኣብ ልዕሊኣ ክገብርኦ ብዛዕባ ዝኽእላ ጸቕጢ ይኹን ስጉምቲ ኣብቲ ርክብ ኣይተሓበረን። ሰሜን ኮርያ ኣብ ዝሓለፈ ቀረባ መዓልታት ኣብ ዘካየደቶ ወታደራዊ ምርኢት ዝተራቐቐ ክሩዝ ሚሳይል ከም ዝቐረበት ይፍለጥ። እታ ሃገር ነቲ ዶብ ሰገር ሚሳይል ክትፍትኖ ከም እትኽእል እየን ኣሜሪካን ደቡብ ኮርያን ክእምታ ጸኒሐን። ቅልውላው ሓውሲ ደሴት ኮርያ ብሰላም ንምዕራፍ ካብ 2018 ክካየድ ዝጸንሐ ዲፕሎማስያዊ ጻዕርታት ዛጊት ዝጥቀስ ውጽኢት ኣይተረኽቦን። እስራኤልን ሊባኖስን ንዓመታት ንዘከራኸረን ማያዊ ዶባት ብዲፕሎማስያዊ ዘተ መዕለቢ ንምርካብ ብመንጎኝነት ኣሜሪካ ብ14 ጥቅምቲ ዘይቀጥታዊ ዝርርብ ከካይዳ ከም ዝጀመራ ተቓሊሑ። እቲ ዝርርብ ኣብ ማእከላይ ቤት ጽሕፈት ናይቲ ኣብ ዶባት ክልቴና ሃገራት ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት እዩ ዝካየድ ዘሎ። መንግስቲ እስራኤል ኣብ ዝቕጽል መዓልታት ወከልቲ ክልቴና ሃገራት ቀጥታዊ ዝርርብ ከካይዱ ምዃኖም እኳ እንተነጸረ፣ ብወገን ሊባኖስ ግን ዝተዋህበ ሓበሬታ የለን። እቲ ዝርርብ ንዓሰርተታት ዓመታት ኣብ መንጎ ክልቴና ሃገራት ንዝጸንሐ ኩሉ መዳያዊ ዘይምቅዳው ንምህዳእ እወታዊ ተራ ክጻወት ትጽቢት ከም ዝግበር ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ኣሜሪካ ነዚ ኣብ መንጎ እስራኤልን ሊባኖስን ተበጋጊሱ ዘሎ ዝርርብ ኣብ ሸቶ ንምብጻሕ ጻዕርታታ ከም እተሐይል ኣፍሊጣ ኣላ። ንግዳዊ ዝምድና ኤውሮጳዊ ሕብረትን ኣሜሪካን ናብ ቀራና መንገዲ ከየምርሕ ተሰጊኡ። ኤውሮጳዊ ሕብረት መንግስቲ ኣሜሪካ ንትካል መፍረ ነፈርቲ ቦይንግ ብዝገብሮ ድጎማ ኣብ ልዕሊ እታዊ ንብረት ኣሜሪካ ናይ 4 ቢልዮን ዶላር ቀረጽ እታዊ ክውስን ናብ ውድብ ንግዲ ዓለም ማለት WTO ዘቕረቦ ሕቶ ብ13 ጥቅምቲ በቲ ኣህጉራዊ ውድብ ተቐባልነት ከም ዝረኸበ ተቓሊሑ። በዚ ሓድሽ ምዕባለታት ኣብ መንጎ ኣሜሪካን ኣባል ሃገራት ኤውሮጳዊ ሕብረትን ዝካየድ ስግር ኣትላንቲክ ንግዳዊ ንጥፈታት ብኣሉታ ክጽሎ ከም ዝኽእል እዩ ዝሕበር ዘሎ። መንግስቲ ኣሜሪካ ኣባል ሃገራት ኤውሮጳዊ ሕብረት ንትካል መፍረ ነፈርቲ ኤርባስ ብዝገበረኦ ድጎማ ኣብ ልዕሊ እታው ፍርያት ነቢትን ኣልኮላዊ መስተን ኣባል ሃገራት ኤውሮጳዊ ሕብረት ናይ 7.5 ቢልዮን ዶላር ቀረጽ እታው ክውስን ብውድብ ንግዲ ዓለም ንዝተዋህቦ ፍቓድ ብምትግባሩ ኣብ መንጎ ክልቲአን ወገናት ምትፍናን ፈጢሩ ከም ዝርከብ ይፍለጥ። ኤውሮጳዊ ሕብረት ኣሜሪካ ነቲ ኣንቢራቶ ዘላ ቀረጽ እታው ምስ እተልዕሎ ነዚ ሓድሽ ከተግብሮ ዝኽእል ወሳኽ ቀረጽ እታው ኣብ ልዕሊ እታው ንብረት ኣሜሪካ ከም ዘየተግብሮ እዩ ገሊጹ ዘሎ። ኣሜሪካን ኤውሮጳዊ ሕብረትን ብጉዳይ ንትካላት መፍረ ነፈርቲ ዝግበር ድጎማ ን16 ዓመታት ከም እተኸራኸራ ይሕበር።